ብድሕሪኡ ኣብ ብርጌድ 23 ምስ ከድኩ እውን ሓንቲ ንእሽተይ ሳጓ እውን ድንዕ ኢልሃኒ ነይራ። እዛ ሳጓ እዚኣ ኸ ከመይ መስለካ? ባህሊ ብርጌድ 23 ኣብ 81 ንድሕሪ መስመር ምስ ከዱሲ፣ ነዊሕ ጠፊኦም፣ ኣብዚ ድሕሪ መስመር፣ ንሕና ካብቲ ኣሃዶኦም ጸኒሕና እዮም። ኣብ ድሓር ሰላሕታ ምስ ተወደአ መጺኦምና። ሕጂ እቶም ንባህሊ ውድብ ክኸዱ ዝግብኦም ዘይከዱ ዝነበሩ ክኸዱ ስለ ዝኾኑ መተካእታ ደልዮምሲ ንዓና ስሕቡና ናብኡ። ሕጂ ክንመጽእ ከለና ዳርጋ ብዙሓት ካብቶም ቁሩብ ኣብቲ ባህሊ ወጠሎንታት ነበርና ናብኡ፣ ናብቲ ባህሊ ንኣቱ። ሕጂ ኣወዳትና ኣዋልድና ብዙሓት ኢና። ገለ ኣዕሩኽትና ግን ካብቲ ባህሊ ብርጌድ 23 ዝጸንሑ፣ ነተን ኣዋልድና ሒዝናየን ዝመጻና ካብቲ ድፋዕሲ ይፈትውወን እሞ ኣታ ደይተላልየና ምዚአን፣ ኣታ ደይተላልየና ምዚኣ እናበሉሲ ይደፋፍኡና። ብርጌድን ወዲ ዛግርን እዮም፣ ሙሉጌታ በየንን ብርጌድን። ሕጂ ምስ በዝሒ ባዕልኹም ዘይትላለይዎን ገለ መለ ገለ እንዳተባሃልና ከለና፣ ንሓደ ሓደ መዓልቲ፣ ኣታ ዕደ ደይተላልየና ምዚአን እብለኒ። ዋእ፣ ኣታ ባዕልኹም ዘይትላለይዎን ዳንዴ ይበሃል። ሕጂ እዛ ዳንደሲ ነተን ኣዋልድ ክንርኢ ክሓልፋ ከለዋ፣ ዳንዴ ዕደ፣ ዳንዴ ዕደ ንበሃል ነርና። ሕጂ በዚኣ ስጋብ ቀረባ እዋናት ገለ ገለ ብፍላይ በዓል ከውሒ፣ በዓል ኣፈወርቂ ዝብሎ ኣሎ፣ በዓል ሰካ ገለ በለ ደይርስዕዎ ኣለዉ፣ ገለ ገለ ካብዞም ገዳሚ ኣባላትና። እዛ ናይ ባኮ ነገር ግን ሻድሻይ ወራር እዩ። ኣብ ሻድሻይ ወራር 82 ወርሒ 2 ዕለት 15 ብባርካ ምስ ጀመረ፣ ንሕና ከዓ ካብ ክፍልታት፣ ካብ ሰለስተ ክፍልታት፣ ካብ ማሕበራዊ ጉዳይ ሓንቲ ጋንታ፣ ካብ ቤት ትምህርቲ ሰውራ ሓንቲ ጋንታ፣ ካብ ኢደ ስራሓት ሓንቲ ጋንታ ንኸትት እሞኒ፣ ሓንቲ ሓይሊ ኮይና ኣብዚ በዓል መንጎ በዓል ደብረ እመንን መንጎ በዓል ተከልን ድፋዕ ሒዝና። ኣብኡ ሒዝና ከለና በብጋንታና ኢና ነርና። ሕጂ ሓንቲ ሳጓ ናይ ሓደ ሰብ ንሰምዕ። ኣይፈትዋን እዩ። ጀሪካን ኢና ንብሎ። ጀሪካን ማለት እዚ ኣልኣዛር ምስግና ዝደረፋ እዩ። ፈንቅል ኢሎምኻ ዝደርፍ ዘሎ። ሕጂ ጀሪካን ኣይፈትዋን እዩ። ዘይፈትዋ ሳጓ እንድሕር ረኺብካ ኸዓ ብኣ ኢኻ ትደጋግሞ። ጀሪካን ጀሪካን፣ ኣነ ጀሪካን ኣይኮንኩን ሳጓይ። ጀሪ ዝበሃል ኣክተር እዩ። ንሕና ኸዓ ኣክተር ኣይንፈልጥ፣ ገለ ኣይንፈልጥ ኣብቲ እዋንቲ። እታ ጀሪካን ጥራይ መጺኣልና ጀሪካን ንብሎ በቃ ክንሕርቆ። ኣይፈትዋን። ኣንታ ኣነ ጀሪ እየ ዝበሃል ብለና። ድሓር ኣጋጣሚ ብርጌድ ኣርባዕተ ነይሮም ምሳና፣ ምስቲ ሓይሊ ምሳና መንጎ። በዓል ናይ ዕንድኩር ቦጦሎኒኣ፣ ባርያ ዝብሎ መራሕ ሓይሊ ዝነበረላ። በዓል ጀሪ ድፋዕ ሒዞም፣ ሓደ እዩ ክሽነና። በዓል ጀሪ ድፋዖም ሒዞም፣ እቲ ድሕሪ ዋርድያ ኣውፂኦም ብድሕሪት ኮይኖም እንዳዕለሉ ከለዉ፣ ንሕና ኸዓ ንድፋዕና ነኺንኦም እያ፣ ንኻብኡ ናብኡ ንሓልፍ ነርና ካብቲ ምግብናና ማለት እዩ። እንዳኸድና ከለና፣ ሳባ ኣንጁ ዝብለዋ ነይራ። ንህለ ካን ንብሎ። ሕጂ ብድሕሪኡ እሱ ኣብ ድፋዕ ስለ ዘሎ በታ ናተይ ድምፂ ዓው ክብል ኣይክእልን እዩ፣ ኣነ ዝሰምዖ። ገለ ኢሉ እንታይ ከም ዝበለ ኣይፈለጥኩን ኣነ። ኣነ ትኺለ ድፋዐይ ሓሊፈ፣ ድፋዐይ ሓዲረ ምስ መጻኹ፣ ንግሆ እዞም ብርጌድ ኣርባዕተ ሪኦም ንዓይ ብሰሓቕ ፍልሕ ጥራይ ይብሉ። እንታይ ደኣ ኾንኩም ብሎም። ዋ፣ ባኮ ኢልካ ኣሎ ኢሳጓ? ባኮ ኢልካ ኣሎ ኢሳጓ ይብል። ዋ፣ መን እዩ ባኮ? ዋ፣ ጀሪካን ምሽ ኢልካ ትማሊ? ዋ፣ ዋ፣ እሱ ኸኣ ባኮ ኢልካ? ዋ፣ ሕጂ ጀሪካን እንታይ እያ ባህሪ ዘላታ ሓንቲ? ጀሪካን እንተልካ ስለ ዘይፈትዋ፣ ኣብ ቅድሚኡ ዝጸንሓቶ፣ ኣብ ኣፉ ድመጸቶ። ክንቲት እንተ መጽያቶ ክንቲት ክብለካ ይኽእል እዩ። ቴኖ እንተ መጽያቶ ቴኖ ክብለካ ይኽእል እዩ። ሻንኬሎ እንተ መጽያቶ ሻንኬሎ ክብለካ እዩ። ኣጋጣሚ ጀሪካን ምስ በልኮ፣ ባኮ ብለኒ። ብርጌድ ኣርባዕተ ብሓንሳእ እቲ ክሽነና፣ እቲ መውዓልና ብሓንሳእ እዩ፣ ረሪኦምኒ ጥራይ ስሕቑ። ሕጂ ኣነ እውን ክትርሕቀለይ ደልያ ሽዑስ። ኣይፈተኽዋን ማለት ሽዑስ ምስ ለገበትሲ። ደሓር ባኮ ሓደ፣ ባኮ ክልተ፣ ባኮ ሰለስተ ክንብል ጀሚርና። ምክንያቱ ኣነ ባኮ ሓደ እንድሕር ኮይነሲ፣ ባኮ ክልተ፣ ባኮ ሰለስተ ንብሎም ከዓ ገለ ከነልግብ ደሊና። ኢላ ኢላ ግን ኣይገደፈትንን። ደሓር ምብትታን ናይቲ ኣሃዱ መጽእ ኣጋጣሚ ዝምለስ ተመሊሱ ንክፍልታቱ፣ እቲ ሻድሻይ ወራር ምስ ተወደአ፣ ኣብ ካልእ ፋሕፋሕ ኢልና ማለት እዩ። ሕጂ ሰብ ፋሕፋሕ እንተ ኢሉ፣ እታ ሳጓ እውን ብኣ ኣቢላ ትጠፍኣልካ እያ። እዛ ሳጓ እዚኣ ጠፊኣ ህለይ፣ ንኸይድ ንኸይድ፣ ኣጋጣሚ ካብ ብርጌድ 44 ተማሂሩ ዝመጸ ሓደ ክብሮም ዝብሎ ዓርክና፣ ክብሮም ስዩም ዝብሎ ኣሎ ዓርክና ምሳና፣ ባህሊ ምሳና። ምጽእ ምስ በለስ ዳርጋ የዕሩኽ ንኸውን ንላጋገብ ማለት እዩ። ስማዕ እንዶ ሳጓሲ ገለ ኢሉስ ገለ ይተናኽበና። ኣንታ ኣነ ሳጓታትሲ ይኾናሊኤን። ሓደ ሓደ እዋንሲ ግርማይ ማንጁስ ይብሉኒ ነይሮም፣ ደሓር ከኣ ዳንደ ገለ ነይራ ኣብዚ ናይ ኣሃዱና ከኣ፣ ሕጂ ከኣ ባኮ ይብሉኒ። እዚ ክብሮም ዓርከይ መይቱ እዩ ሰሓቕ። ሕጂ ነዛ ባኮ መሊሱ ጋኒንዋ ንሱ። ኣጋጣሚ እዞም ጠፊኦም ዝነበሩ ባህሊ ኢደ ስራሓት ከኣኒ ጠፊኦምልና ነይሮም ተመሊሶም ድሕሪሲ፣ ደሓር ኣጋጣሚ ሰላሕታ ከኣ ከቲቶም ብርጌድ ኣርባዕተ ኣትዮም እንደገና፣ ብርጌድ 44 ኣትዮምሲ፣ ኣብ ሓንቲ ኣጋጣሚ ኣብ ሓንቲ ባህሊ ኮይንና ተጠርኒፍና። ንሳቶም ከኣ ነዛ ናይ ሻድሻይ ወራር መጺኦም ኣጋኒኖም ኣጋኒኖም ባኮ ክብሉን ጀሚሮም። ስቲል እዛ ባኮ ሕጂ ዳርጋ ምስዚ ብፍላይ እዞም ስነ ጥበባውያን እዞም መጋድልተይ ብቐረባ ዝፈልጡንን ግርማይ ባኮ እዮም ዝብሉኒ። ኣይጸልኦምን እየ ንሳቶም ክብልዋ ከለዉ ብፍላይ ከምዚ ፍሉይ ዝኽሪ ስለ ተምጻለይ ንድሕሪት ስለ ትመልሰኒ ኣይጸልኣን። ዳርጋ ካብ 82 25 ዓመት ወሰኸሉ ዳርጋ 27 ከባቢ ናብ ከባቢ 30 ዓመታት ትኸይድ ኣላ ማለት እዩ። ኣጋጣሚ እዚ ጀሪካን ምስ በልኮ ባኮ ምስ በለኒሲ ደድሕሪኣ ሓንቲ ኩነታት ነይራሲ ኣብታ ኩነታት ተወጊኡ እሱ። መነ መን ተሸኪምናዮ? ንጀሪካን፣ ግርማይ ባኮ፣ ኣበባ ፋጆሊ፣ ፍስሃየ ቴኖ። ሓደ ራብዓይና ነይርና፣ ግርማይ ሳጉኡ እንድዒ ዝክራን እምበር፣ ርእየ እሞ ሳጓታት ስጋዕ ክንደይ ጻዕቂ ነይርዎ እሞ፣ ኩሉ ከኣ ቅቡል። ሕጂ ዋላ ደቀይ ሕጂ ናብዚኣ፣ ኣንታ እዞም እንዳ ዜና ደልዮም ኣለዉ ነዛ ሳጓ እዚኣ ገለ ምስ በልኩ፣ እንታይ ንባኮ ኢልካስ ክትነግር ክትከይድ ኢላኒ። እዘን ደቀይ ወይ። ኣነ ስለምንታይ ድየ ዝነግር? ሕጂ እኮ ኣይኮንኩን ነጊረ ኣነ። ኣነ ዝኾነ ክረዲት ኣብቲ ናይ ቲቪ ኤረይ ክጸሓፍ ከሎ፣ ኣብቲ ስክሪን ክጸሓፍ ከሎሲ፣ ግርማይ ክብረኣብ ኣብ ሓጹር ባኮ እያ ትጸሓፍ። ምኽንያቱ መለለዪ እያ። ኣነ ሲኔማ ኣዝመራ መጺኻ ወይ ኣብዞም ስነ ጥበባውያንና መጺኻ፣ ግርማይ ተልካ፣ ነየናይ ግርማይ? ስለዚ ባኮ እንተ ከይሓወሱ ዝዛረብ ሰብ የለን ኣብዚ ክስታይና። ሕጂ ብፍላይ እቲ ዝፈልጣ ሰብ፣ ዝፈልጠካ ሰብን ኣመጻጽኣ ዝፈልጥን ሰብ ባኮ ክብለካ ከሎ፣ ዋላ ኣብ ማእከል ጎደና ይኹን፣ ኣነ መርሓባ እየ ዝብል፣ ሰበይ እዩ እየ ዝብል። እቲ ስቕ ኢላ ሓንቲ ፈኳስ ነገር ስቕ ኢላ ጥራያ ገለ ነገር ገለ እንድያ ትመስል። ዋእ፣ ኣነ ኸኣ እንድዒ ጥራየይ ድየ ደኣ፣ ኣሎ፣ ገለ ሰልዋኒ እየን ቁሩብ። ሕጂ እታ ትገርመና ግን፣ ሳጓታት ናይ ሜዳሲ መዓት እንዲ ክጽዕቕን መስሓቕን እዩ። ኣጋጣሚ እዚ ጀሪካን ምስ በልኮ ባኮ ምስ በለኒሲ፣ ደድሕሪኣ ሓንቲ ኩነታት ነይራሲ፣ ኣብታ ኩነታት ተወጊኡ እሱ። መነ መን ተሸኪምናዮ? ንጀሪካን፣ ግርማይ ባኮ፣ ኣበባ ፋጆሊ፣ ፍስሃየ ቴኖ። ሓደ ራብዓይና ነይርና፣ ግርማይ ሳጉኡ እንድዒ ዝክራን እምበር፣ ርእየ እሞ ሳጓታት ስጋዕ ክንደይ ጻዕቂ ነይርዎ እሞ፣ ኩሉ ከኣ ቅቡል። ኣብ እዋኑ ስለ ዝነበረ ብጣዕሚ ጽቡቕ። ሓደ ከም ኣካል መደብና ኮይኑ ዝቕጽል ዘሎ ኮሜዲ እውን ዝቕርብ።